ናይ ጻድቅ አቦና አቡነ ገብረ መንፈስ ቅዱስ አካሪሰብ ሞት መናኒ ባህታዊ ጻድቅ አምላከ ገብረ መንፈስ ቅዱስና ዘይና ሐፍረሎ በጸበሎ በቃል ኪዳኖ ብዙ ተአምራት ዝግበረና እንኳኑ አሚና ቅድስት ኦርቶዶክስ ተዋሕዶ ቤተክርስቲያን ካብጥንቲ እሶ ካብ ልደቶም ካብ ጽንሰቶም ጀምሮም ክሳብ ዕለት ረፍቶ መናኒ ዓለም ተባሂሎም ካብ ዝጽውዑ እሞ በረከቶም ምስኩልና ይኩን። ስሞም ጸዊና ታሪኮም ገሊጽና ዘይወዳ ስለዝኾነ ስብ መባል ይመረጽ። ጎይታ ሽኡ ኣብ መንግስቲ አቦይ ንዘላለም ክነብሩዮም ተባሂሎም ዝተጸውዑዮም ጻድቅ አቦና አቡነ ገብረ መንፈስ ቅዱስ ኣብ መንግስቲ አቦይ እስከበሉ ዘላለም ዝነብር ሽም ይበዮም ኣለኹ። ማቴዎስ ወንጌል 13